سلام كمي تمسيز خبركم تخططلتين لومي حامس 4 ميازا ساعة 9 مشت سدالوه هاغراون زيناتات حيزنا لكم قريبنا لنا مكتت لكم بخبر زعدم بيترس منقص هرست زينا لعلوي لوق فدرشن روسيا عبد سيميناون دوباون قيح بحري لمعاتاون تحت غرطاون بوتاتات بتسيحون عبد زوبا سيميناو قيح بحري عبد موقاد قدات المستاذ تكورا عودة تتخايدون عبد نوزوبا من دفرا كاب كودو فلاسين عبد درعان توزعتو ناي حمد ترقيا بدقف ماشينري يتسقن اللون منقص بريطانيا إسرائيل زقبرو مشتا أطوار كقارزو كاب هزبو حيال سقطي موصلون عبد إسرائيل بوليسيتات قدامي منستر بنيامين نتنياهو زقاوم سلاماو سلفي كايرالو عبد قلتشين إسران سلسن متن برسة تروبيكاو جاكتات تشعت ميتاويت كم جوالات تقريتون لعلوي لوق فدرشن روسيا تمالن لومن عبد سيميناون دوباون قيح بحري زركب لمعاتاون تحت غرصاون بوتاتات بتسيحو نتوعد استخدمت غازيتنيا شام تولد نزلاخو زيناو صبصاب غرمسقل غرس غير كقربوي اب إرترا عدت زفصم زلو بمختل أزاز حيل بحري مختل أدميرال فلاديمير كاستانوف زتمرحي لعلوي لوق فدرشن روسيا بحلقات غلال استاف حيلتات من كل جنرال فيليبوس وولدي هانسن لعلوت أزاز سراويتن إرترا تسنيو تمالي سلسة ميازيا أبزوباتات دوباون سميناون كحي بحري لمعتاون تحت غرصاون بوتاتات بزيحو لوق روسيا بعدوتو أهقراو معرفو نفرت عسبن أب كبابيو تدكوين زركب ودبن دسيت حليبن أب أزركب تكال مسرحن مسأجن جلابو ودب عسب أب عسب صغير زركب تكالات كوربوريشن عسام تكال مفر بردن كمون مسأجعي جلابون ممنشون فاساو ساعات برعسلة تزاوير تعذيبو بزي كازي مسفردرشين روسيان كالوت مشاركتن بحبارك سر حلم زخولو أب عدي تيعون قلعلم استدقونو جنافر كوربوريشن عسا معشاقي جلابو تحت غرصي مفرن عقابن بردن كالوت أقدس تقطباو تحت غرصتاتن كمون تاريخاوي دسيت نقرا بصيحو لومي 4 ميازيا دمنا لوخ روسيا استراتيجيكاو قطباوي أقدس نتاب زلوان دسيتات حاراتن حاسمتن كمون مارسا قلوب أبز بصحلو نتاريخن استراتيجيكاوي أقدس نتن نايت كباب زبلكت مبرهة توهيبوام زعودة زي أكل نايتي أبتحت غرصي ساعات عدنا حرشة هبت بحري وتهدراون صدتاون كمون كالت صلاتات أمونغو إيرتران فدرشن روسيان تجماميري زلزم دنا نمدلدال نمعماقون مچو بايتان مفتارن أمونغو مرحتن لعلوة سمزن كلتي أنها قرات زكايد نبور ناي ممخارن حسابات ناي ملواتن نتفتاتيو أبتعودت أزاز حيل أير ميجر جنرال تخليها بسلاسي أزاز ماكل سلطان حيلتات مكلخال ميجر جنرال رمضان عثمان أولياي أزازي إز مبراغ بريغادر جنرال أبراهام عندهم حلقة ستاف حيل بحري كولونيل ملاكة تخل مريم أزازي إزدو بحيل بحري ليتنال كولونيل قويتو كيداني كومون كوميشنر بهالون سبورتن أمباسادر زمدة تخليها تساتفو ميرام عبد زوبا سيميناو قيح بحري عبد موقاد قرات المدتات زتكورا عودة زتتخايدو وكيل إيرينا إبراهيم عمر زدالو صبصاب ميكايل حادقو كقربايو كوميتي من رقات مسلات قول عندك آنسيون زوا سيميناو قيح بحري عبد موقاد قرات المدتات بحافشا مغنشاب دك آنسيون مرعى تحت عدمن كاب فلاي زتكورا عودة زت بسلس ميازيا عباطع عقاني عام أبت عودة زت بزعبا ترقومن دحر بايتان مسلات قولعو مخبار حقتاتن مسلاتن قولعو دك آنسيون حافشاو متكلات هاقراوي وعل مسلات قولعو كمون مسلات قولعو دك آنسيون بمنصر حقي إيرترا زت تخايدو قدات الوندتات بحافشا كشبون مرعى تحت عدمن دما بفلاي زختلو طعناون سنامراون صقمان مقطع ببوانو كيت صنح غوسغواساتن استمرتاتن وتاو استواصو كان تغبره حالفو زره تريوتات موغاد كغبر زلو صعري بسفيحو بريهم بزي كازي نطفتات قداماي ربعي عامت نمغمغام اب زقربت صبصاب
مسل قلعو زغوسو غدات لندታት مقتا ጎስጓስን ስልጣናታትን ከም ተወደበ ከምኡን ኩነታት ክሽፎ ደቂ ኣንስትዮ ንምፍላጥ ኣብ 16 ዓድታት ዳህሳሳዊ መጽናዕቲ ከም ተኻይደ ክትቀስ እንከሎ ንዝያዳ ድማዕ ስራሕ ንቑሕ ተሳትፎ ናይ ነፍሲ ወከፍ ኣካል ሕብረተሰብ ብሓፈሻ ውህደት ናይ ኩሎም ኣካላት መንግስትን ሃገራውን ማሕበራትን ካብ ብፍላይ ምዕዛዝ ኣገዳሲ ከም ዝኾነ ተገሊጹ ተሳተፍቲ ድማ ንቕሓት ሕብረተሰብ ዘበርኽ ጎስጓሳትን ኣስተምህሮታትን ክሕይል ዝግበር ምክታል ብዕቱብነት ክቕጽል መቕጽዒ ሕጊ ድማ ብንጹር ክልለ ዝብልን ካልን ርእቶታት ኣቕሪቦም ኣቦ ወንበር ኮሚቴ ምርጋጽ መሰላት ቆልዑን ደቂ ኣንስትዮን ዞባ ሰሜናዊ ቀይሕ ባሕሪ ኣቶ ወረዘነ ፍስሓ ዝሃቦ መዛዘሚ ቃል ብዘይካ ክሽፎ ደቂ ኣንስትዮን መርዓት ትሕቲ ዕድመን ኣካላውን ስነ ኣእምራውን ሃስያ ዘውርዱ ጎዳእቲ ልምድታት ንምትዋእ እወታዊ ስራሓት ከም ተኻይዱ ብምጥቃስ መሰላት ቆልዑን ደቂ ኣንስትዮን ንምሕላውን ጎዳእቲ ልምድታት ንምክልኻልን ምብራኽ ንቕሓት ሕብረተሰብ መሰረታዊ ስለ ዝኾነ ሓበራዊ ስራሕ ከም ዘድሊ ኣዘኻኺሮም ኤርትራዊ ማሕበረሰብ ኣብ ሽወደን ኣብ ከተማ ስቶክሆልም ዓመታዊ ጉባኤኡ ከቃንዕ እንከሎ ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተክለ ሚካኤል ድማ ምስ ሰበስልጣን ዞባ ባሕሪ ልቃዛል ተራኺቡን ንኤርትራውያን ሰሚናር ኣካይዱን ከካቦቱ ንዝበፅሓና ሓበሬታ ብመልክዕ ጸብጻብ ተዋሂዱሎ ስቲፋኖስ ግርማይ ከቕርቦ እዩ ኤርትራዊ ማሕበረሰብ ኣብ ሽወደን ምዕባይን ምሕዋይን ማሕበረኩማት ብዝብል ቴማ ዓመታዊ ጉባኤኡ ብ23 መጋቢት ኣብ ከተማ ስቶክሆልም ኣቃኒዖም ኣብ ተወከልቲ ኣብ ሽወደን ዝነጥፉ ማሕበረኩማት ኤርትራ ዝተረኽብሉ ጉባኤ ኣቦ ወንበር ትውዳበ ኣቶ ቢንያም ምስግና ኣብ ዘስምዖ ቃል ኤርትራዊ ማሕበረሰብ ኣብ ሽወደን ልዕሊ 30 ዓመት ዕድመ ከም ዘለዎ ብምጥቃስ ንኤርትራዊ ማሕበረሰብ ብምጥርናፍ ሓድነቱ ኣብ ምጽናዕ ንባህሉ መንነቱን ክብርታቱን ኣብ ምዕቃብን ናብ ወለዶታት ኣብ መሰገጋርን ሃገራውያን በዓላቱ ኣብ ካድን ምድማቕን ምስ ህዝቢ ሽወደን ኣብ ምልላይ ሰብ ጸጋ ንዋቶም ኣብ ኤርትራ ንኸውፍሩ ኣብ ምትብባዕ ኣገደስቲ ኣስተምህሮታት ኣብ ምውዳብ ከምኡውን ናብ ወለዲ ዝቐንዐ ምኽርን ማዕደን ኣብ ምሃብ ክሰርሕ ምጽንሑ ሓቢሮም ኣቶ ቢንያም ኣስዒቡ ኤርትራዊ ማሕበረሰብ ኣብ ሽወደን ሕጂ እውን ከም ወትሩ ንዘጋጥም ተጻብኦታት ኣብ ምምካት ሓይሉ ኣብ ምድራዕ ኣበርቲዑ ከም ዝነጥፍ ብምጥቃስ ዝወጠኖም መደባት ኣብ ምዕዋት ተሳትፎ ህዝቢ ክዓዝዝን ውዳቢኡ ክሕይልን ተላብዮም ኣብ መወዳእታ ተሳተፍቲ ጥርናፊኦም ብምሕያል ክብርታት ኤርትራን ኤርትራውነትን ኣብ ምንጽብራቕን ምጉላሕን ብዝለዓለ ከም ዝነጥፉ ኣረጋጊጾም ብኻልእ ወገን ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተክለ ሚካኤል ካብ 29 መጋቢት ክሳብ 2 ሚያዝያ ዞባ ምዕራባዊ ባሕር ኣልቃዛር ኣብ ዝገበሩ ዑደት ምስ ዝተፈላለዩ ሰበስልጣን ርክብ ንኤርትራውያን ድማ ሰሚናር ኣካይዶም ንኤርትራውያን ተቐመጦ ዋውን ከባቢያን ኣብ ዝገበሩ ሰሚናር ኣምባሳደር ዮሃንስ ንመደባት 2024 ግንባር ወጻኢ መትከላትን ፍልስፍናን መንእስያት ተግደፍ ከምኡውን ካልእ ጉዳያት ዝምልከት ሰፊሕ መብርሂ ሂቦም ኣብ ዞባ ሓጋዝ ነበርታ ዓድታት ምምሕዳር ከባቢ ኣሸራ ዝጸንሐም ጸገም ስተማይ ብምፍትሑ ሓጎሶም ገሊጾም ነበርታ ዓድታት ግላይ ረቆት ዓንደላይን ሰብር በጅኩን ንኤሪና ብዝሃብዎ ርእቶ ክትቀምሉ ዝጸንሑ መስመር ማይ ብምብልሻው ርሑቕ እናተጓዕዙ ጽሬቱ ዘይተሓለወ ማይ ክሰትዩ ምጽንሖም ብምጥቃስ ብምትሕባር ህዝብን መንግስትን ብዝተወስደ ተበግሶ ጽገና ሳላ ዝተገብረሉን እኹል ፀሓይ ውፅዓት ስለ ዝተዋደደሉን ጽሬቱ ዝተሓለወ ማይ ክሰትዩ ከም ዝበቕዖ ሓቢሮም ኣመሓዳር ምምሕዳር ከባቢ ኣሸራ ኣቶ ሓሰን ያሲን ብወገኑ ነቲ ጸገም ኣብ ምፍታሕ ኣበርክቶ ንዝገበሩ ኣካላት ድሕሪ ምምስጋን ነበርቲ ብውሕልነት ክጥቀምሉ ተላብዩ ኣባል ኮሚቴ ልምዓት ማይ ኣቶ ክፍለ የሱስ ተኽለ ብወገኑ እቲ መስመር ብምብልሻው ፈጢሮ ንዝነበረ ማሕበራውን ጥዕናውን ጸገማት ብምዝካር ኣብቲ ፕሮጀክት ምብልሻው ምስ ዘጋጥም ህዝቢ ተቐላጢፉ ክሕብር ኣዘኻኺሩ ኣብ ዞባ መንደፈራ ካብ ኩደፈላሲ ናብ ደርዓንቶ ዝኣቱ ናይ ሓመድ ጽርግያ ብደገፍ ማሽነሪ ይጽገን ኣሎ ወኪል ኤሪና መሪሕ ተስፋይን ሚልዮን ኣፍወርቅን ንዘዳለዎ ጸብጻብ ኤፍሬም ግደ ከቕርቦ እዩ ኣብ ዞባ መንደፈራ ካብ ኩደፈላሲ ናብ ደርዓንቶ ዝኣቱ ናይ ሓመድ ጽርግያ ብተበግሶ ኮም ብደገፍ ማሽነሪ ይጽገን ኣሎ ነቲ ስራሕ ዝመርሕ ዘሎ ኣቶ እዮም መሓሪብ ዝሃባ ሓበሬታ እቲ መስመር ብውሕጅ ብዝወረዱ ዕንወት ንተሽከርከርቲ ኣጸጋሚ ኮይኑ ምጽንሑ ብምጥቃስ ምድግዳግ ብምሩጽ ሓመድ ዘጠቓልል መሰረታዊ ጽገና ይግበረሉ ከም ዘሎ ገሊጾም ድሮ 75 ሚእታዊት ናይቲ ስራሕ ተሰላሲሉ ምህላው ብጽፈት ንምዛሙ ድማ ካብኣቶም ዝሕተት ከም ዘማልኡ ኣነባባሪ ደርዓንቶ ኣቶ ቅዱስ ገረኪዳን ኣረጋጊጾም ኣመሓዳሪ ምምሕዳር ከባቢ ኩዶፈላሲ ኣቶ በረኸት ከሰተ ድማ እቲ ብደረጃ ኮም ተወሲዱ ዘሎ ተበግሶ ንጸንሐ ጸገም መጓዓዝያ ዘቃልል ብምዃኑ ብኻልኦት ዓድታት እውን ክሰዓብ ኣዘኻኺሮም ንዓድታት ደርዓንቶ ኩዶፈላሲ ዓዳ
እምባዛርብ ዓዲ ጻውራን ዓዲ ጋዕባን ዝጥርፍ ምምሕዳር ከባቢ ኩዶፈላሲ ልዕሊ 10,000 ህዝቢ ኣለዎም ብኻል ወገን ኣብ ንዞባ ዓዲ ቀይሕ ምምሕዳር ከባቢ ተኾንዳ ሰፊሕ ንጥፈታት ምዕቃብ ማይን ሓመድን ምጽጋን ናይ ሓመድ ጽርግያን ይሰላሰላሎም እዚ ብተሳትፎ 8 ዓድታት ካብ ወርሒ ጥሪ ዝጀመረ መደብ ምስራሕ ዛላታትን ከትርታትን ከምኡውን ምፍዋስ ማይ ኩዕታት ከም ዘጠቓልል ዛጊድ ድማ 360 ሄክታር ከም ተሰርሐ ሓላፊ ነቑጣ ሕርሻ ተኾንዳ ኣቶ ዘሚካኤል ኣስፋሃ ገሊጾም ኣመሓዳሪት ምምሕዳር ከባቢ ኣቶ ሰልጠነ ጣዓመ ብወገኑ በዚ መዓልታዊ ብተሳትፎ 400 ጉልበት ሰብ ዝሰላሰል ዘሎ ዕማም ናብ ዓድታት ዝኣቱ ናይ ሓመድ ጽርግያታት እውን ይጽገን ከም ዘሎ ብርዮም ኣብ ንዞባ ዓዲ ቀይሕ ተመሳሳሊ ወፍራታት ኣብ 21 ምምሕዳራት ከባቢ ይካየድ ከም ዘሎ ወኪል ኤሪና ሓቢራ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት መንግስቲ ብሪጣንያ ንእስራኤል ዝገብሮ መሸጣ ኣጽዋር ከቋርጾ ካብ ህዝቡ ሓያል ጸቕጢ ይመጾ ከም ዘሎ ማዕከናት ዜና ቃሊሕን ብ3 ሚያዝያ ኣብ ከተማ ለንደን ኣብ ዝተኻየደ ሰላማዊ ሰልፊ ተሳተፍቲ ሃገሮም ናብ እስራኤል እትልእኾ ዘላ ኣጽዋር ሰላማውያን ሰባት ኣብ ምቕታል ይውዕል ከም ዘሎ ብምሕባር ደው ክብል ጸዊዖም እስራኤል ኣብ ዝሓለፈ ቀረባ መዓልታት ብዘካየደቶ ደብዳብ 7 ሰራሕተኛታት ረድኤት ከም ተቐትሉ ዝጠቐሱ ጸብጻባት 3 ካብኣቶም ብሪጣንያውያን ምዃኖም የረድኡ ድሕሪ ፍጻሜ መሸጣ ኣጽዋር ብሪጣንያ ናብ እስራኤል ደው ክብል ዝጠልብ ተቃውሞታት ከም ዝዛየደዮም ናይ ቀረባ ተዓዘብቲ ዝጠቕሱ ብሪጣንያ ካብ 2015 ልዕሊ ፍርቂ ቢልዮን ዶላር ዝዋግኡ ኣጽዋር ንእስራኤል ከም ሸጠትላ ጸብጻባት ይሕብሩ እስራኤል ኣብ ወሽመጥ ጋዛ ተካይዶ ዘላ ደብዳብ ዝቃወማ ካናዳ ሆላንድ ጃፓን ስፓኛን ቤልጅምን ናብታ ሃገር ክሸጦ ዝጸንሐ ኣጽዋር ከም ዘወንዘፍኦ ጸብጻባት የረድኡ ካብ ጥቅምቲ 2023 ብዝቕጽል ዘሎ ደብዳብ እስራኤል 33,000 በርጌስ ፍልስጤማውያን ከም ተቐትሉ ይጥቀስ ኣብ እስራኤል ንፖሊሲታት ቀዳማይ ሚኒስተር ቤንያሚን ናታንያሁ ዝቃወም ሰፊሕ ሰላማዊ ሰልፍታት ዳግማይ ተጀሚሩ ሰልፈኛታት ብ3 ሚያዝያ ኣብ ጎደናታት ከተማ ቴል አቪቭ ብምውጻእ ፖሊሲታት ቀዳማይ ሚኒስተር ናታንያሁ ንእስራኤል ናብ ሓደገኛ ኣንፈት ዘምርሕ ምዃኑ ብምጥቃስ ካብ ስልጣኑ ክእለ ጸዊዖም ኣብ ሃገሮም ተፈጢሩ ዘሎ ወተሃደራዊ ጸጥታውን ቁጠባውን ቅልውላዋት ሳዕቤናት ጉጉይ ፖሊሲታት ቀዳማይ ሚኒስተር ናታንያሁ ምዃን እዮም እቶም ሰልፈኛታት ዝወቕሱ ቀዳማይ ሚኒስተር ናታንያሁ ኣብ ወሽመጥ ጋዛን ምዕራባዊ ገማግምን ተኸሲቱ ብዘሎ ቅልውላው ብቐዳምነት ካብ ዝውቀሱ መራሕቲ እስራኤል ምዃኑ ይግለጽ እስራኤል ኣብ ፍልስጤም ትኽተሎ ዘላ ፖሊሲታት ንፍታሕ ክልተ ሃገራት ኣብ ሓደጋ ኣእትይዎ ከም ዘሎ ውድብ ሕብራት ሃገራት ክወቅስ ምጽንሑ ይፍለጥ እስራኤል ብዘይካቲ ኣብ ወሽመጥ ጋዛ ተካይዶ ዘላ ደብዳብ ካብ 1967 ብውግእ ጎቢጣ ኣብ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታታ ኣስፊራ ከም ዘላ ጸብጻባት የረዱ ኣብ 2023 መጠን ብርሰት ትሮፒካዊ ጫካታት ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብ9 ሚእታዊት ከም ዝጎደለ ኣከባቢያዊ ጸብጻባት ሓቢሮም በዚ መሰረት ኣብ 2022 ልዕሊ 37,000 ትርቢዒት ኪሎሜትር ጫካታት ክበርስ እንከሎ ኣብ 2023 እቲ ኣሃዝ ናብ 34,000 ትርቢዒት ኪሎሜትር ከም ዝወረደ ተፈሊጡ ኣብ ጫካታት ብራዚል ኮሎምቢያን ቦሊቪያን ብተዛማዲ ዝተሓተ መጠን ብርሰት ከም ዝገብ እንከሎ ኣብ ጫካታት ዲሞክራሲያዊት ሪፐብሊክ ኮንጎ ግና እቲ ምንካይ መጠናዊ ከም ዝኾነ ተገሊጹ ኣብ ዝሓለፈ ዓመት መጠን ብርሰት ጫካታት ብራዚልን ኮሎምቢያን ብገምጋም ብኣስታት 40 ሚእታዊት ከም ዝጎደለ እዮም ጸብጻባት ዝረዱ ነቲ ተሪኦ ንምግታ ብዕቱብ ይሰርሓ ምህላውን ዝገልጻ ክልተን ሃገራት ካልኦት ሃገራት ክተሓባበራ ጸዊዕን ኣለዋ ብሰንኪ ክሊማዊ ምዝባል ዝኽሰት ዘሎ ሓደጋታት ባርዕ ሞሮን ቀንዲ ጠንቂ ብርሰት ጫካታት ኮይኑ ከም ዘሎ ጸብጻባት ይጠቕሱ ኣባል ሃገራት ኪዳን ሰሜን ኣትላንቲክ ኔቶ ንዩክሬን ኣስታት 110 ቢልዮን ዶላር ተወሳኺ ወተሃደራዊ ደገፍ ክገብራ ኣብ ዝቐረበ እማመ ኣይተረዳዳእን ሚኒስትራት ጉዳያት ወፃኢ ናይተን ሃገራት ብ3 ሚያዝያ ቤልጅየም ኣብ ዘካየደዎ ርክብ ብርክት ዝበላ ኣባላት ኣብቲ እማመ ዕቃበታት ከም ዘለዎን ብምጥቃስ ከም ዘይተቐበልኦ ተቓሊሑ እቲ ተወሳኺ ወተሃደራዊ ደገፍ ኣብ ውሽጢ 5 ዓመታት ክትግበሪ ተወጢኑ ነይሩ ሓያሎ ኣባል ሃገራት ኔቶ ናብ ዩክሬን ዝለኣኽ ወተሃደራዊ ደገፍ ልዕሊ ዓቕሚ እናኾነ ከም ዝመፀ ብምሕባር ከቋርፅኦ ከም ዝኽእላየን ከጠንቀቓ ጸኒሐን እተን ሃገራት ንዩክሬን ዝግበር ቀጻሊ ደገፍ ብዋጋ ረብሓታትን ይኸውን ከም ዘሎየን ዝገልጻ ኔቶ ንሩስያ ኣዳኺሙ ረብሓታቱ ንምስማር ኣብ 100 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸ እንተኾነ ግና ነቲ ዝድለ ዕላማ ከም ዘይወቕዐ ጸብጻባት የረዱ
أمريكا هلاوي أب زبا إندو باسفيك نمعزاز أب جابان كتمسرتو وطينا زلا نقطة أهادو طفر نتو زبا أب تسطاو قلولاو زوتو مقانو وتادراوين كيلاتاتا تنكيغم أمريكان جابانن زحالف عامت أبتي قداي سمع كم زغتمان نتقباريو يسرحا كم زلواني زحبر أمريكا قديما أب دسيت هاواين دوب كوريان تمساسالين نقطاتات ممسراتا زحبرو تسبسبات إذن ناي جابان زعبيه كخون كم زغل يمتون أهدو طفر أمريكا بقندو أب مساي استراتيجيكا وعصوار حزباوي ريبابليك تشاينا صار ساتلايت سرعاتاتن كال مس وتادرا وفر أمريكا بستأساسر نتفتاتن زتكورم مخواني زحبر بزد ما تي مدب نتي أمونغو حزباوي ريبابليك تشاينا أمريكان زتصنحه فلليات ماليسو كقفعو كم زغل يمات بريزيدنت زيمبابوي إمرسون منانغاغاوا أب هاغورو تخيستو بزول حدقا دركن استهاسي وغنات المردة لعلي $2 بليون كم زد اللفليتو بتكستات أستاد 3 مليون زيغاتات أب حدقات 100 أنصالاليوم كم زول زغلت بريزيدنت منانغاغاوا أبت استهاسي كبابيتات خصوصنا إيوان حدقا دنغاغا كم زاوجة حبير الله أتدركي أب زيمبابوي أب وشتي زحلف 4 عامتات زحايل مقانيم طبطبات تقصوم أب قراب تهاجرات مالاون زامبيانون تمساسلا حدقا قاتي مخم زلو زحبروتهم طبطبات كلتين هاجرات أقدمن خصوصنا إيوان حدقا دنغاغا كم زاوجة يردون أب زبا دوبا أفريقيا لعلي 20 مليون سبات حدقات 100 أنصالاليوم كم زلو ودحورات هاجرات محبارو الزكريم أتو زبا بسعابينات كليماو مزبال بغبيد استهاسي مخانو ناي قربات عزبتي يتقصون زي خبركم تخطاتلت زينا نمفتسام هرستاتو لعلواي لو فدريشن روسيا أب سيميناون دوباون كاي بحري لمعاتاون تحت غرصاون بوتاتات ببتيهم أب زوبات سيميناو كاي بحري أب موغاد قدات لمتات تفرع عودزت هايدو أب نوزبا من دفرة كاب كده فلاسين أب درع عن توزعتو ناي حامد صرقا بدقف ماشينري سجن علوم منجست بريطانيا إسرائيل زوجبرو مشتا أطوار كقارصو كاب هزبو حيال تغطي مصالة أب إسرائيل بوليسات قدامي منستر بنيامين نتنياهو زقاوم سلام وسلفي كايدالو أب كتشن إسرائيل سلسن متن برسد تروبيكا وجاكتات بتشعات ميتاويت كم دقودله تسليسون زي خبركم تحتاتلتي زينا تفتزيمون نسترف مدباتنا